ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ዜና 55 ሓደላውን ኣቕራብን ሻይ ገብረሃን ንሴ ቅድሚ መደበይ ምጅማረይ ዝሓለፈ ግዜ ምስ ዶክተር ፍርዳወቀ ማሞ ዝገበርናዮ ዕላል ነይሩ። ኣብቲ ቃለ መጠይቕ ሓንቲ ናይ ቃል ጌጋ ፈፂመ ነይረ። እሳ ከዓ ኤርትራ ካብ ኢትዮጵያ ካብ ትፍለ ትብል ቃልያ ነይራ። እሳ ናይ ቃል ጌጋ እያ፣ ናይ ሓሳብ ናይ መረዳእታ ናይ እምነት ጌጋ ኣይኮነትን። ስለዚ ብኸምኣ ክትርድኡለይ ምሕፀን ቃለ መጠይቕ ብዙሕ ሓሳባት ፈቲኹም ብዙሕ ሓሳባት ርእቶ ሂብኩም ፅቡቕ ኣነመስግን። እቲ መፅሓፍ ምስ ኣንበብክዎ ካልኣይ ግዜ ቃለ መጠይቕ ክገብር ምዃነ ነጊረኩም ነይረ። ንሱ ኣብ መስርሕ ኣሎ። ስለዚ እዛ ናይ የቕሬታ ቃለይ ብኣኽብሮት ክትቅበሉኒ ምሕፀን ማለት እዩ። ሎሚ ነካይዶ ዕላል ፍልይ ዝበለ እዩ። ንነዊሕ ዓመታት ብገለ ኣሉታዊ ሸነኽ ክግለጽ ብዛዕባ ዝጸንሐ መረዳእታን ኣተሓሳስባን ዝብድህ ርእይቶ ዘለዎ መርሃዊ ወልደ ሚካኤል ምሳይ ኣሎ። ንሱ ይብል ኣብቲ ብሕጂ ክሕተም ኣብ መፅሓፍ ዘሎ ኣርቲክል ናቱ ሕጂ ናይ መታሕት ከበሳ ምትሃታዊ ፖለቲካ ዝብል ኣርእስቲ ወይ ከም ንኡስ ኣርእስቲ ክንወስዶ ንኽእል ኢና። ብዛዕባ ሓደ ቪድዮ ሰሪሕ ኣሎ ንፍርቂ ሰዓት ዝኸውን። ኣብቲ ቪድዮ ብመጽናዕትን ብመረዳእታን ዝተደገፈ ሓደ በዳህ ዝኾነ ሓሳባት ኣቕሪቡ። ንሱኻ እንታይ እዩ? እቲ ከበሳን መታሕትን ዝብል ፖለቲካዊ መረዳእታን ፍልልይ እውን እንዳፈጠረ ክመፅእ ዝፀንሐን ኣብ ኤርትራውያን ማለት እዩ መርሚርዎ ኣሎ፣ ሓሲቡሉ ኣሎ፣ መጽናዕቲ ገይሩ ኣሎ። ኣነ ከምዚ መደምደምታ በፂሑ ኣይብለኩም እኒአ ካብ ቃል ክትሰምዕዎ ኢኹም። መርሃዊ መጀመርታ ዓድሚያ ክብርካ ስለ ዝመጻኻ ኣመስግነካ يغني شاي ፅቡቕ እምበኣር ናብቲ እንታይ ካ ፅሒፍካ እንታይ ካ ክትዛረብ ደሊኻ ዘለኻ እንታይ ካ ትብል ዘለኻ ቅድሚ ምእታውና እንታይ ይደሪኹካ ናብቲ ርእስቲ ዝኣትኻን ብዛዕባ እቲ ርእስቲ ክትሓስብ ክተሰላስል ክትመራመር ክተፅንዕ ትዛረብ እውን ዝወሰንካሉን ድርኺት እንታይ እዩ? መጀመርያ ነዚ ዕድል ስለ ዝሃብካኒ ይቐኒለይ ነዚ ዝድርኽ መሊእ እዩ ማለት ዘሎ ህሉ ኩነታትና ይኹን ታሪክና ማለት እዩ። ንሕና ከም ኣነ ዘለኹ ሰልፊ ይኹን ከም ውልቂ እውን ካብ ነዊሕ ግዜኻ ሓስበሉ ክሰርሓሉ ፀናሕኹ ክዕዘቦ ብዙሕ ግዜ ሕርኽርኽ ዝብለካ ቁኑዕ ከምዘይ ምዃኑ ትፈልጦ። ገሊኡ ፈሊጥካያ ከለካ ገሊኡ ከዓ ገለ ነገር ዝፀገም ኣለዎ ትብሎ ትፀንሕ እሞ ከዓስ ውድባት ምሉእ ከይተረፈ ወይ ከዓ ምትእኻባት ከይተረፈ ናይ ብዙሓት ውድባት ከይተረፈ ዝፈላለዩሉ ነገራት ይመፅእ ማለት እዩ። ብፍላይ ከዓ ከምኡ ከዓ እንታይ ኣስላማይ ክርስቲያን ናይ መታሕት ከበሳ ገለ ዝኣመሰሉ ማለት እዩ። እዚኦም ከዓ ዋላ ተሪኢኻዮም ነቲ ከባቢና ከይተረፈ ናብ ገለ ንኣትዎ ንኸውን ማለት እዩ። እዚ ኩሉ እዚ ፅልዋታት ክትርኢ ከለካ ማለት እዩ ገለ ነገር ክግበር ኣለዎ ካብ ዝብል ዳርጋ ብወፍሪ ኢና ነቲ ናይ ንቕሓት መስርሕ ሒዝናያ ተታሒዝናያ ከም ዘለናስ ምስክር ዘድልየና ይመስለንን ብወፍሪ ንምህረሉ ኣለና ፖለቲካ ንምህር ከምዚ ሓሳባት ክመፅእ ከለካ ንብድህ ከምዚ ነገራት ከምዚ ኣቕሊልና ኣይንሪኦም ኢና። ምክንያቱ እዚኣቶም ከምዚኦም ዝኣመሰሉ ሓደገኛታት ዝኾኑ ማለት ሕጂ ዝሓለፈ ናይ ባንዴራ ጌርና ነይረ ኣብዘያ ከዓ ሕጂ ብዛዕባ መታሕት ከበሳ ብሰልፊ እውን ከምኡ ኢልና ንሰርሓሎም ስራሕታት ክህሉ እዮም። ስለዚ እቲ ዘበግሰካ እንታይ እዩ እንተልካኒ እቲ ህሉ ኩነታትን ናይ ታሪክናን እቲ ትህኪትን እቲ ዘይንጥፈት ዘምፅኦ ወይ ከዓ ብዕሙቕ ኢልካ ዘይምርዳእ ኣብቲ ፖለቲካ ከምፅኦ ዝፀንሐ ሳዕቤናት ንነዊሕ ግዜ እንድሕሪ ሰጊጉና ወይ ከዓ ታሪፍና ስለ ዘሎ ነዚ ሓደ ካብቲ እዚ ዓብዪ ዕንቅፋት ክፋል ናይ ንቕሓት ምጉዳል ወይ ከዓ ንቕሓት ዘይምህላው ክገብር ዝፀንሐ ዕንቅፋታት ስለ ዝኾነ ንዑ ንምእላይ ኣብ ዝግበር ወፍሪ ንእግረ መንገዳ ሓንቲ ርእስቲ እያ ማለት እዩ እዚኣ። ፅቡቕ ሕጂ ህሉ ኩነታት ክትብለኒ ከለካ መቸም ህሉ ኩነታት ብዙሕ እዩ። ብወገን እቲ መንግስቲ ዝድግፉ ህሉ ኩነታት ናይ ባዕሎም ህሉ ኩነታት ኣለዎም። እቶም ተቃዋምቲ ኮይኖም ዝነጥፉ ዘለዉ ናይ ባዕሎም ህሉ ኩነታት ኣለዎም። ምስ ኢትዮጵያ ኮይኖም ክሰርሑ ዝደልዩ ናይ ባዕሎም ህሉ ኩነታት ኣለዎም። ምስ ትግራይ ኮይኖም ክሰርሑ እውን ከምኡ። ሕጂ እቲ ህሉ ኩነታት ብዙሕ እዩ። ኣየናይ ህሉ ኩነታት ሕጂ ንዓኻ ደሪኽካ ኣበየናይ ህሉ ኩነታት ኢኻ ተመርኪስካ እንታይ ኢኹ ተሓደግኡ እቲ ንስኻ ትብሎ ዘለካ ወይ ንስኻ ተንብቦ ዘለካ ህሉ ኩነታት ኣየናይ ተሓደጋ?
እቲ ህሉ ኩነታት ክንብል ከለና ኩላትና ህሉዋት ክሳብ ዘለና ህሉ ኢና ክንብሎ ማለት እዩ ኣብ ዘለናዮ ግዜ ዘሎ ፖለቲካ ኩሉ ካይዳ ማለት እዩ ሕጂ ብፍላይ ከዓ ሕጂ ነቲ ብደገ ዘሎ እቲ ክቃለስ ፀንሐትን ፍትሒ ክሰርሐ ክብል ዝፀንሐ ሓይሊ ነዚኦም ቀደም በጢስዎም ከይዱ ነይርዎ እዚኦም ኣብ 4ታት ኣብ 50ታት ዕንቅፋታት ዝነበሩ እዮም እዚኦም ጉዳይ እዚኣቶም ሽዑ ክለዓሉ ከሎ የምሕረላ ኤርትራ የምሕረሎም ኣቦታትና ብሓጎታትና ኣዴታትና ኩላቶም ክማጎቱ ክቃለሱ ከለዉ ነዚ ምርዳእ ከኣብዮም ከሎ ወይ ከዓ ከይተኣማመኑ ገለ እቲ ኣብቲ መሰራረታ ንሱ ፀገም ክርአ ከሎ ሽዑ እውን ፈቲሖሞ ክገርመካ ገሊኦም ክፈትሕዎ ጀሚሮም ትርኢኻ ፅቡቕ ኣሰራት ትርኢኻ ማለት እዩ ፍላይ እቲ ምፍልላይ ዝነበረ ብቲ ናይ ቆላ ከበሳ ገለ ዝብል ዘይምትእማን ዝሰበርዎ ኣካላት ነይሮም እዮም ድሕሪኡ ካብ ቃልሲ መፅኡ ማለት እዩ ጀብሃን ሻዕብያን ገለ ተባሂሉ ማለት እዩ ኣብ ተሓየ ዝተሰለፈ ኦፍኮርስ ደቂ ኣብቲ ከባቢ ዝነበሩ መታሓት ዝነበሩ እዮም ጀሚሮሞ ማለት እዩ ብጂኦግራፊያዊ ኣምጣ ማለት እዩ መታሓት ዝነበሩ እዮም ግን መታሓት ብምሉእ ወዲ መታሓት ተኣኪቡ ይኮነን ጀሚርዎ ማለት እዩ ሕጂ እቲ ወዲ መታሓት እንታይ ክገብር መሲሉ ካብዚ ግዜ እዚ ገለ ሰብ ንስቶም እቶም ጀመሮስ ወዲ ደቂ መታሓት እዮም ስለዚ ንሕና ሓደ ወዲ መታሓቲ ኮይነስ ብኡ ይኮርዕ በቃ ምኹራዕ ምሕባን ኣይኮነን ፀገም ግን ብኡ ቢለስ በቃ ንሕና እንዲና ጀሚርና የለካታዕ ማለት እዩ ኣበይ ነርኩም ንስኹም ብለካ ማለት እዩ ሓደ ከዓ ፀኒሑ ከዓ ካልእ ከዓ ህዝባዊ ግንባር ተፈልያ ምስ ከደት ብኸበሳ ገይራ ከይዳ ነይራ ንሱ ንሓደ ካብ ፀገም እዩ ብኡ ስለ ዝተፈላለዩ እቲ ፀገም ከዓ ንሱ ነይርዎ ማለት እዩ ካብቲ ዝመፀ ካብቲ ናይ ተሓየ እንተዳሪእና ማለት እዩ ኣብቲ ናይ ተጋድሎ ሓድነት ኤርትራ ወይ ከዓ ሰውራ ክጅመር እንከሎ እንተሪእና ሕጂ ብዙሓት ዝተሳተፍዎ መንገዲ ነይሩ ግን እቶም ብረት ዝተኮሱ ዓዋተ ንበሎም ምስኣቶም ዝነበሩ ምስኡ ዝነበሩ ብፆት እንተሪእናዮም ብጂኦግራፊያዊ ኣቀማምጣ ኣብቲ ናይ መታሓት ዝቕመጡ እዮም ማለት እዩ ስለዚ ንሳቶም ደቂ መታሓት ስለ ዝኾኑ ኢልካ ነስኻ ነቲ ፖለቲካ ናትካ ናይ መታሓት ቃልሲ ክትብሎ ይትኽእልኒ ካልኣይ ናብ ተሓየ ከኣስ ኣይፀንሑን ድሕሪ ገለ ዓመታት ማለት እዩ ዋላ ተሓየ ንባዕሉ ብዙሕ እቲ ሰውራ ክጅመር ከሎ ክሳብ 64 ሙሉእ ውግእ ክካይድ ዝኽእል ብቕዓት ኣይነበሮም ክሳብ ተጎርባ ማለት እዩ ሕጂ ድሕሪኦም እቲ ዝበዝሕ ዋላ ካብ ሽዑ ጀሚርካ ዝነበረ ዋሕዚ ናይ ብዙሕ ናይ እቲ ዘይወዲ ከበሳ ዝበሃል ሰብ ክመፅእ ጀሚሩ ማለት እዩ እንተኾነ ግን ካብ መጀመርያ ከበሳን መታሓትን ዝብል ኣቃውማ ምሓዝ ዋላ ኣብቲ ቃልሲ እንተዳሪእናዮ እውን ከምኡ ፀገማት ነይሩ ኣብ መዳድባ ናይ ተሓኤ ማለት እዩ ኣብ ክፍልታት ክከፋፈል ከለካ እውን ከይተረፈ ማለት እዩ ሕጂ እዚ ኣብቲ ናይ ህዝባዊ ግንባር እውን እንተዳ ከይድካ ንኣብነት ማለት እዩ ሰባት ቅረታ ግበረለይ ኣባ ከለካ ሕጂ ንዕኦም እንታይ ድርኺት ሓዲርዎም ከምኡ ከብሉ ክኢሎም ብከምኡ ውሳነ ወሲዶም ወይ ብከምኡ ዓይነት ኣወዳድባ ከውድብዎ ወሲኖም ሕጂ ናይ ውድብ ሕብረት ሃገራት ዝነበሮ ተራ ትገልፅ ኢኻ ኣብቲ ናይ ግዜ ፌደሬሽን በሎ ድሕሪኡ ዋላ እቲ ናይ ሃይለ ስላሴ መግዛእቲ እውን ተራ ክህልዎ ከም ዝኽእል ክንግምት ንኽእል ኢና ግን ስፔሲፊክ ስኻ ዝፅናዕካዮ ስኻ ዝተረዳእካዮ ነገር ንድሕር ኣሎ ኮይኑ ተሓየ ንባዕሎም ከምኡ ገይሮም ክውድብዎ ነቲ መንእሰይ ነቲ ሽዑ ዝነበረ ተቃላሳይሲ እንታይ ክኾን ንኽእል ምክንያት قدامه ودي وش قوي اوكي بغندو تي ابتي اتهانانص عندي ابتي مجمريا مالتي ابتي كابتي دحريل كانت تملسكاس كابتي ናይ ውድብ ሕብራት ሃገራት ያ ትምለስ ማለት እዩ ኣብኡ ዝነበረ ክትክፈል ከላ ኤርትራ ከበሳን ኣብቲ መታሕት ናብቲ ኢልካ ክፋላለ ከሎ ኣብ ክልቲኡ ዘሎ ካልእ ሕብረተሰባት ይኹን እቲ ከበሳ መታሕት ዝበሃል ብምንታይ ዝኽፈል ዘሎ ኣብ ከለካ ሪኣ ቢልካስ ካብዚ ዓይነት ቆላ ዝመስሊ ወይ ከዓ ካብዚ ዲኻ ትብል ዘለኻ ዝብል ኣከፋፍላ ኣረዳድኣይ ማለት እዩ ሽዑብቲ ታሕት ኣብቲ ታሕቱ እንታይ መፅዩ ታከበሳ ምስ መታሕት ሶሪ ተከበሳ ምስ ክርስትና መታሕት ምስ እስልምና ዝብል እንዳጠበቀ መፅይ ማለት እዩ ስለዚ ሓደ ሰብ ንዓይ ክሪአን ከሎ ሳምሃው ኣብ ገለ ክረኽበን ከሎ በቃ ወዲ መታሕት ኣይመስሎኒ ኣነ ግን ኣብቲ መታሕት ዝበሃል ዓዲ ተወሊደ ማለት እዩ ብቆላ ሰራያ ዝፍለጥ ብለጠቕታ ብቅርፂ መሬት እንተዳ ከይድና መታሕት እዩ ዝቁፀር ማለት እዩ እቲ ተዓቃቅና ናይ ከባቢና ማለት እዩ ሶ ገለ ሰብ ከዓ ኣብ ናይ ሳሕል ወይ ከዓ በዓል ከረን እውን ከባቢ እናሃለው ንሱ ሕጂ ወይነ ደጋይ ማለት እዩ ሳቶምሲ ዕድል ኣለዎ ማለት ናብ ክልቲኡ ከይድ ኣይኮነን መብዛሕትኡ ግዜ ከዓ እውን ታሕቲ ዘሎ መታሕት ጌርና ንቆፅሮ ማለት እዩ ወይ ሰብ ነብሱ ርእሱ ይቆፅራ ወይ ከዓ እንተ ሓደ ክርስቲያን ኮይኑ ንምስ ከበሳ ዝያዳ ይቆፅራ ነብሱ ወይ ከዓ ሓደ እስላማይቲ ኮይኑ ከዓ ናብ መታሕት ገለ ይቆፅራ ወይ ከዓ ይቁፀር ማለት እዩ ንሱ ነብሱ ይኮን ኮንትራይ ዘለኹ እቲ ሰብ እቲ ፐርሰፕሽን ናትና እቲ ፀገም ዝመፅእ እዚ ሕጂ ኣብ ኩሉ ዝኾነ ነገር ክግበር ከሎ ኣብዚ እዋናዊ ኩነታት ዝበልኩ ካን በዓሉ ሕጂ ኣብ ኣኼባታት ክግበር ከሎ ኣው ደቂ መታሕት ደየለው ደቂ ከበሳ ደየለው ይበሃል ስለምንታይ ኢኻ ደቂ መታሕት ደቂ ከበሳ ትብል ኣለኻ ከመይ ጌርካ ትፈልጥ ኣነ እንተ ደኣ ነይረ ንብሲ ወዲ መታሕት ኣይነበረን ዲ ማለት ወይ ከዓ ካልኦት ደቂ ከበሳ እንተ ደኣ ነይሮምሲ
ንኣብነት ሕጂ ደቂ መታሕቲ ንብሎም ሰባት ኣለው ካልእ ዝውለዱ ከምዚ ኸማይ ማለት እዩ ኣብኡ ደቂ ከበሳ ከዓ ማለት ትብሎም ዘለካ ምናልባት ደቂ ሮባ ሓባብ እውን ኣብኡ ክኸዱ ይኽእሉ ነይሮም ማለት እዩ ደቂ ሳሕል ማለት እዩ ሕጂ እዚ ትፀገምና ንሕና ኣብ ርእስና ከምኡ ስለ ዘእተናዮ እዩ ኣነ ተቐንዲ ናተይ ኣብዚ ዘሎ መታሕቲ ከበሳ ዝበሃል ቃል ንጂኦግራፍ ጥራይ ንጥቀመሉ ንቅርፂ ቀማምጣ መሬት ንጥቀመሉ ምስ ኣብ ርእስና ኣስላማይ ክርስቲያን ገለ ዘርእየና ክኸውን የብሉን እዚ ሓደገኛ እዩ ምክንያቱ ኣብ ኣነ ቅድሚ ብዘይካ ትክፅሕፎ ከለስ ንውልቀ ሰባት ከምዚ ብዝፈልጦም ሰባት እንታይ ይረኣየካ መታሕት ክበሃል ከሎስ እንታይ ይረኣየካ ገሊኦም ከዓ ከበሳ ክበሃል ከሎስ ናብ ሓቂ ቅጅል ዝብለካ መጀመርያ ከይሓሰቡ ዝዛረበካ ሰብ ማለት እዩ ክነግሩካ ከለዉ እቲ ስእሊ በቃ ንፁር እዩ ክርስቲያን ዝረኣዮ እቲ ከበሳ እንተልካዮ ንሱ ንባዕሉ ከበሳ እቲ ወዲ ከበሳ ንባዕሉ ዝበሃል ዘሎ ከበሳ ኮይኑ ጥራይ ይስምዖ ማለት ክርስቲያን ኮይኑ ይስምዖ እቲ ወዲ መታሕቲ እውን ከምኡ ፀገም ኣለዎ ማለት እዩ ሕጂ እዚ ዝፀገም እዚ ዝፈጠሮ ፖለቲካ ከዓ ብኡ ንምደብ ኣለና ተሪእካዮ ሕጂ ኣብ ዝኾነ ግዜ ደቂ ሓደ ብሄር ወይ ሓደ ቋንቋ ወይ ሓደ ሃይማኖት ዝመስሉ ሰባት እንተዳ ተራእዮም እዚኦም ከምዚ ዘይብሎም ወዲ ከምዚ ዘይብሎም መታሕት ዘይብሎም ዝብል ኣብዚ ግን ሓንተት ንፅር ዘለዋ ኣነ ብሃይማኖት ብሃይማኖት ደረጃ ዝተኣሳሰር ኣንጻሩ ይኮንኩን ብሰላማይ ኮይኑ ክእከብ ይኽእል ክርስቲያን ኮይኑ ክእከብ ይኽእል ብገሃድ ንግበሮ ምእካብ ከምቲ ኮይኑ ኣብ ፖለቲካ ግን ኣይነእትዎ መታሕትን ከበሳ እናበልና ኣይናሕማዝ ዝቋየ ዝብል ዘለኹ ሕራይ እሞ እቲ ተርእዮታት ወይ እቲ ዝነበረ ህሉ ኩነታት ወይ ሕሉፍ ድርኺት ከም ዝፈጠረልካ ክትነግረን ፀኒሕካ እሞ ብጂኦግራፍ እንድሕር ከድናዮ ኣብ ክንዲ መታሕትን ከበሳን እንታይ ተባሂሉ ተፀውዖ ዳ እዩ ዘምሕረሉ ነታ ኤርትራ ከም ኤርትራ ሓንቲ ገይሩ እቲ ኤርትራዊ ከዓ ኣብዚ ናብትን ንስኻን ኣነን መታሕትን ከበሳን ከየበለ እንድሕር ክኸይድ ኮይኑ ዋላ ድሓንቲ ፖለቲካ እውን እቲ ፍልስፍና እውን ኣፅኒሕና ወይ ሱ ድሓር ክንመፁ ኢና ብጂኦግራፍ ጥራሕ እንድሕር ለኪዕናዮ ኣብ ምንታይ ትከፋፈል ትብል ንስኻ ولا بجغرافيا ده بسلسة لك حما قلا دقا خبسة ويكا خبسة متحت تاش مالتي نطب حزبي تحت سواء نتي جغراف تراح خمالتي تبلن زلخا نسون جغراف تراح تقاملو اب جغراف انتي تتقاملو مسيلك اب كمز انتي بقول اب كمز زلو عين سبك ولا خمزي خداني خمز حرور كونو خلو جلبيا خداني اب لعلقن كمزي جاكيت وي كوبرتا وي غابي زخدان منياتو نقري خبلو يخلي الكا كو تصنع لك تزارب ولا انت خليها انا ود متحتي انا ود خبسه كتبل كو اب كبسه عابيه متحت عابيه كو كتبل تخليها تصقم زمت زلو ابتي متخابن اب بوليتيكان كمص خلوي مالتي جزي انتينا تقامل زلنا نشوفان كمزي دق خمس توصيعم دق خمس وصيعم دق غلا الكا بالما ما مسرحي خال كوم نتقاملو لسلاماي كريستيان تغرينيا دي تغرينيا غلا እንዳበልካ تتقاملو ብሄራት غلا كوم سوسي تي داي كوتومي مشالو كوص አለዎ ንሱ ካብቲ ክርሕቅ አለዎ እምበር ጂኦግራፍ ዳ ጸጋታት ኮይ ዘብረልካ ሞኻን መጽናዕቲ ጠቅመካ እንታይ ከም ተልምዕ ትፈልጥ ናበይ ከም ትኸይድ ከይድ ከለኻስ እንታይ ዓይነት ክዳን ከም ትገብር እንታይ ዓይነት አንጥሎ ዲብሉ እንዲ ክትፈልጥ ቆራሪ ዲኮነሲ ኣዚ ሓጋዚ ማለት እዩ ተረዲኒ ሕጂ እቲ ጂኦግራፍ ፖለቲካ ምስተሓወሶ ወይ ናይ ገለ ሰባት ናይ ድኹማት ሰባት ወይ ጉጅለታት ጥሙሕ ምስተሓወሶ ይፀገም ዝኾን ዘሎ ኢኻ ትብለን ዘለኻ ምስለኒ هو أنا أبنت إنه خم صالك حجنا أبنسي حمسة حمسة نايمة حتى كبسان غيرنا نقوم ببلكا يعني أسوس خمسة هايل كات وواحد كاس وحادة تبيلكا قال زي حدا خافت حدا جنيا يعني أنا أبنت نايتقرأ إن إيران كنات مستفلالة صار مستجمرة بزحت كم زجات أم فللي زجات أم نيرم فلاي كاتو حمسة قال خن كونا لنا بالانس كنا تحزر لنا يعني بالانس كنا تحزر متى حتى كبسان زل زنبر سبعة تغلني خا حدا عبت حمسة تولد زلها زبحال زلود ما تحت أنا اللي خن بعلي سلمت كما إذا أمسول سبات كده أو سلمت هذه تقوم زلها عبت مجمر إز جاجز الله عبت أنت كب سفلا لينا أبنت مست تبقى اسم متى تي قال روحيتات نيرو عمقت كأتو يدلن مستقات أما تفلا اليوم حمسة زبحال سي تفلا لا أو خلوا بحمسة إخا تفلا لحج كم زي كوم تخينكا مالت بو اندي حتى هانيسكا بو يخا تفعل لا مالتي ويكا قربنا حدا ناكل تسبغات كلو كا خلخون حجي كابزي تي صقم تاي زمت مسيلكا انتي مصي
ሕጂ ትግራይን ኤርትራን ወይ ካቶም ነዚ ኩሉ ሰባብ ፀገም ዘእተዎ ህግደፍን ህወሓትን ሕግብግብ ክብሉ ጀመሩ ገና ንስኻ ግን ተቃራሒንካ ኣለኻ ምክንያቱ ተጎዳዲእኻ በየን ተልካ ምስ ፖለቲካ በቲ እዋናዊ ዘሎ በቲ ኩነታት ዘሎ ፖለቲካ ብኡ ክትብል ንስኻ ነቲ ናይ ውሽጣዊ ቅርሕንትኻ ፍልልይካ ባዕልኻ ሃኒፅካ ፀኒሕካ ሕጂ እዚኣ እዛ ዝብለካ ዘለኹ ዝሰብዐላ ብመታሕት ከበሳሲ ክንበኣስ ጥራይ ዘይኮነሲ ብኡ ክንጥርነፍ ኣይግባአናኒ እቲ ሓደገኝነቱ ዝፈጠሮ ብዙሕ እዩ ኣብኡ ጠቂሰ ኣለኹ እቲ ፅሑፈይ ሪኢኻ ኢኻ ክንደይ ኣነ ክፋል ናይ ስምረት ስለ ዝነበርኩ ኣባል ባይቶ ናብኡ ክንመፅና ኣብ ኢትዮጵያ ዘጓነፈካ ኮነ የሎም ማለት ብድሎ ኣብ ኤርትራ ንዘሎ ሕብረተሰብ ንምክፍፋል ይትረፍቲ መድሓትን ከበሳንሲ ካብ ናይ ኣውራጃ ካ ተባሂሎም እውን ዝዳሕረዋይ ናይ ኤርትራውያን ስደተኛታት ምትኽኻብ በብዓዱ ክኸይድ ከም ዘለዎ በብኣውራጅኡ كم زلوا جيرهم نبزح حسابات نبزح متفنان كم زقتوهم زي دواء مستري ناوهم ناس نحلنا تدميو جن نبنت حاجة أبي إرترا بزوباتات زخت تخفف على محدرة يزلوا إذا بزوباتات زخت تخفف على محدرة أني زوباقاش باركا دوبو سمينا قح بحري قالن دابا ليز خيد إذا حجاز خوينو أي ترخ بندو سخا خطري وخلخا أمسنا عاد خاطئ تي خاي خوانكا إذا حجاز خوينو أي ترخ بندو سخن تعيد هاسي اللوا كما نزي نايمة تحت كبسان في اللاي هو نعوسي أي هسوسون ده بمتحتن كبسان وكاسيان المسلمين زبل ناي مفر لاي أجندا وناي مفر لاي أمرسي تي بزوباتات مكفف على وي بزوباتات من محدارك أي هسوسون ده وي حجازي أي كوين أي ترخبن ده بقى خواجن تريح الله هو حاجة I don't think so بخوم تراي هاسس خل من البات قال روح قال أنت عش محجز وخون خلي أنت خونا جن مالت حدا بدلاي حزبي بسلطانه عادي بحال غيركا بنقحت كتغبرو خلخا يزقلله مالتي مخنياتو معري خالق تسلطنا لك انت زي كوينو نحدا سب حدا بوتا سلازتها سلمتاي مخنياتك كمان يفلطني كمزي ايله ما حسيبهم زخوني نابلي زخيدون ترديخان لها حجي زي تصقم حجي ناي بلعلاي غاش زلو بارونتو يخيد حجاتو محدراو صقم معلتاو صقم كغاطمو زلو شجر نحلو خلو قلنا متحتن كبسان دحن حاوسهم لو نبل مالتي قاليهم كم تحاوس لو قلنا تغندي أنا تي أبناء زواتات مكففال قال كاون لعليك حجز خدي لذا أمنه مجمريا زيغا كنك خلالو أبزخ أنتاي كرزلو مسيلكا إذن يوكلنا نجر أبرسوه قد فلو مجمريا حجتاي حسب زلو تات زريعة زلو إيرتراسي 5% إسلامي 5% كريستياني زلو جلسة بقى سنعاس لازر زلوها بقى يخاز خير مالتي قاليو كندزي تغرينيا وزي تغرينيا كريستيان اسلامي متحت كبسا كندزي قاليلو ابو رؤوس سرح زلو قاب حجز قال سولو زلو قاليو قال منصف نصفون فدرالاونت قلملتات ياتو قال خا نعو يقامو حجب زنت ياخذ دلي مسرتو زي ناي زي انتاي زبحال زي ناي كمز ناي بوكلنا عينت كمز أكند بعقمي زخير مالتي أب بمريت ككند تخيل بوكلنا مخاد زي أخاب تجمع مالتي أبي أجمر أبزل لنا يبوتا نعم نحنا حد سلف انت داقيرنا أنا بتسلف سرح خلاه كم مرحوي يسرح كم ودخبس يسرح كم كريستيان يسرح كم أسلام يسرح كم زخون يسرحني أنا كم مرحوي كم حد زيجا يسرح مسرح تيكا خم يمسرح كم أفليت أم نسرح كينو كم سب زخرو دوبات كم سب تكابرو قال يلن مالتها يكون ان عخار رح سودا امت قبل كاخر نحدا رح سعيد قبل خل مالتي سوس خلي تاب تاسر حقن بعقمي هتمز بعقمي اذا انت عايز حق زنا مسيلكا تسب اب كندي زي عقم زي بلو سبنابتي وكيلكا تسدد عقم زلوا من انت خون يصعر عقم زي بلو دخم زبل بوتاتات زلوا انا حدا تدلي ابو كلنا نامنا بوليتيكا زي قدسون كفال حبرتسب كاون كهلو خيل خون نعوزه تبابع جن زياده غنزب وصات قبر تغليها زياده المعرينات الك سرح تغليها نت تقداسنات معره دحري مطرشا يقدسني انت الكاون ولا حد تقبرو يلكان بحيل انصيخا وكلنا يتمصنيها اذا ناي بعل اثيوبيا قال زغبر زي 30% دو قال ولا نسو حجي تصبق يزمسل حادغنياي ولا بناي دق انسيوكم غير كمالتي دحري كان اسلام كريستيان بوتا تقمط إخا ناي قال اختب ليخا نو نسو يكونن أو بوليتيكا وريبريزنتيشن كمزي صبغ إيدو قال من تحت قال عقمي وساني عقمي هذا سب نسخة أو كل نجار أو بوليتيكا ريبريزنتيشن بوهم ترى يكون ريبريزنتيشن نسخة أبتي نساتهم كللو زخلو زدليو خناتات نخ عبيو عقم زلهم كوينهم نخ مصو إخا تتابع مالتي أقعد أما حدا مرجع حدا بقعد زلوا نجار حنتو عصقان تا إيرتراسي
بملؤم كريستيان كون ويكاد ملؤم دق خرام كون نابنت نفيعم so what are we gonna do زي كل سب كان أتو مال دي أيكونن أب وتدرنا نابنت دق إذا حدا خبابي somehow ويدق حدا تاشو تعم أب مارينس خوينهم زل على مالتي أنت متيوم تسرح الزوم زل تسرح يزمزنا كذا صوتها خاي كونن زمزنا كذا ولا ود ترفي ولا قال ترفي مالتي أب ود خال تاشو قال ترفي عقم زل وتهدر دي حدا زل خاص ويبو كلنا وتهدر حدا زل إذا ترف كخال الله عقم المتعراي جن كلنا بحدا نممصا جن استبدل تحسي حبرت سبات الله ودو هو I don't think so بمتحتن كبسان تراي استبدلت سبكا متحتن كبسان اللي استبدل أنا يفلتني تسب استبدل جن أب كبابي نه حدا عدي خاطر نايت حدا عدت كفت غلي خاطر متحت زلو خاطر نايت حدا متحت خاطر نايت كبسا زلو زبحال زلو خاطر نايت حدا أب قالي خاب معرف خون اللي خاطر نفتن مالتي حج بخمس عين خري ابلان حدا مقدأته قاتم كله ناي كبسا غيرنا حدا مقدأته قاتم كله ناي متحت غيرنا متقام زي حجتي حدا غنيا زبلوغن نبزي اب زوباتات زبلكا غن طوم غيرو خون خلي اتليست غن مور نت ناي اوراجاو تحساسبا منالبات او سرحي زخون زبل غمت علني نمتى تعتم زيالك تي بفل أبدأ مزلو مكففال يترف بمتعاتن كبسانسي بزوب أو رجاو أنت مكففال عزيو جانينو سلزرقة قال دقفتي نايت سرعات كأ نت سرعات بتي هجراو النز بهالأمر وي بتي إرتراو النز بهالأمر نتا إرترا ترني فواصل زلو أبي إرتراو معينة سجم سلزير كم زدقفو يزارو بيهم كنت من تايو أبي إرترا زيلة تي مالت كل اللي يخلي كإلن كنت من تايو مالسي مرمير كاتري هاي أبلود يلن كان مزنا عزد ليو يجن الصوم بو يدقفوا بزمن صريحات حتام تصير كان أبدأ جنونيو يترف متعاتن كبسان بعابي أوسي أبزوبات أو رجعت أتخون مثل لاي جانينو سلزلو مالتي حجي زغط الحتى ينبقى كم زيو كبرترا وصاي أب هولندن أو أمريكان أبقى كفل جزءاتني أمريكاون بزنا عاد غير كلا خاص كنا هولندن نايت أب أمريكا زلها سجبر كان بزنا عاد نجرنا ببو ودرك عني مسنا إرترا نا إثيوبيا وأنت تخيل صوت البوي هو بسند سسنة خونه لي دس بلن نيرو جن تي ناي أب قدمي كذكرون سلت لهم أنت خونه جن أبتناي نامنا ناي هولاند حجز بزح خفال ناتا انتايو تحت مريتي مالت كابت صفحي بحرسي مالت سوري تحت صفحي بحري انت هنا جن كسبت انا زر لنا حبريتات زصنعخو والحدا صقم ناي ود متحت وي حدا برخ زبلت لزلوم وي كام سوم قالوت اوروبيان متحت انديم زيهم غلته باهيلو باس زلوم تمص غداي يبلومن معناتو نسو والحدا وساني كونن اب حدا اب بوليتيكا سيتقوملون مالتي اب قال اون اب زي بعل زي دلتا مسيسيبي كومون زي ناي قولاتات ناي لوزيانا مالتي كومو بأقداسنت نحرشو قاليو بالكلو بينا إيكولوجياوي قداسنت قال حدا صبوتا حدا خبها كله ستيل كالي صقمات نهالوم نعمنت حجيت اللي من صعدان كلهم خليو كالي علي تاو مالتي قال نهالوم كله ود قلا ود خبسا تباهيلهم اي فلاليني امريكا مالتي ود قلا ود خبسا ود ما تحت قال بحال انا سمعي فلتني ولا بتي مصنعتون اي دغفوني مالتي نعو بخوم درجه نسو بزفطرو كنتات اب تخباب زسفرو سبات انتي يغبرو اي غبرون كاب اب صقمات اب غلغله هاغرات الله كمزي اب اب غلغله عدتات ابو زياده حج زياده ابو تهب زلو تمصنعتي انت يالو تي دق تم تحت نتم دقي بزفلاينا مبراق ايجا مسلني نتم دق كبسا زلو بجغرافيا زارغلو بزني عدنا يوم تحت كبسا يكون بجغرافنا حقتاهم زلو زبدلوم يزغدوم سبات الله ግን ደቅ መታሐት ስለ ዝኾኑ ዲም ቆም በዲሎሞምስ ወይስ ካል ናይ ሪሶርስስ ጸጋሚ ወይ ናይ ፓወር ሕቶ ጥራዩ ወንሱን ኣብ ግምት ካኣቱ ዘለዎይ ማለት እዩ ግን ፖለቲካ ምእታው ተዳ ረጊጹ ግን ናቱ ሰዓቤን ኣለዎ ምስና ኤርትራ ወዳዲርካ ክትሪኦ ከለኻ ማለት ናይ ኢትዮጵያ ካን ሕርካም ኣብነት ክትጥቀመላ ደለኻ ማለት እየ
هو نا إثيوبيا الله إثيوبيا ون أبقى سفح زبالة حجي من البات النساء عمق زبالة تنقاط اللي أخوينا تسميعات نبت مصنعتي مخنيات انتي قليم قلاتات الله قليم كبساتات الله قليم بتعاليتات كبساتات قلاتات الله جن بحافة شاخ أخوهم زر رأي اللويم حجي تي RST نايب حق بلك أخوهم كتبوا يتسقم كاي انت هنا جن تي أبتات صحفتي بملتها نايم ترى شام تنقا مسود أخو جن كقربات حشاني كيقواس لامنتي حرة أنا بيرتلا تملس وناي إيرترا تخينو جن أوه مس إيرترا ولا ديركا تي سب عب متاحتنا بكبسان مستي هايمانوتات بمرأي مستي قانقواتات بقانقواتات وناتو ترالو باي ذا واي قانقوا مريت ون ناي حتو مريت الله مالتي حدا سب مزي ناي متاحت مريت توسيدو بلاكا نسوخ أبي تيلكان حجي نعدنا مريتنا أمنت وسيدون يرون غندي عمتات مالتي خاب هاي لسلاسة جميرو صاب زي قد 14 عمت ورا يبرز أربعة مليسومنا مالتي توسيدون يرو حجنا متى حد جنا يقصر نينسو ناي كبس هاي يقصر مالتي ناي قال لازم نعدنا يتوسيدو ناي زخنا ود خبس هاي توسده ناي ود متى حتى يتوسده ناتنا يتوسيدو نعدنا يتوسيدو ده سلازت أشيد متروس مسيو نتمرتنا نتزد لي خوسيدو نحرشة بوتاريخ يقولوا وسيدو ناتو تقدس الناتي سلاز ود متى حتى زخون كبس زخون يقول سوني كم وقع كارلوت جزاتهم كم قبرو خلوا ولا إلى برعيد مكسر خلوا ديم ولا بعل على قدر باتين ساعتهم دليوم تقاملون بر متى حد كبس هيكونن تسرعات كأخمو مالتي حجز السخاسي ودنا أفاس لزخون كاس نحدا أب على قدر وري سوري أب كال خفال باركا ويجلز له تجرس لزخون خم تبل تخون كا حدا كا تجرنيا خوينو أب عدقي خوينوس نحدا عدو خلاص توسدس نكبس أمريت وسد الله تيل كاسي it doesn't make sense مهني هاتو politicize هاتو قبر زل خزي سخان زي قاتات كاريتر دك عدو خلا خم ختن كوفي أبلون هو مريتهم كوسد يبلون هو أمنا أخذ له كاتعلم الله هو عدقي يحزل له كاتعلم الله هو تخونا جن كركاتع خلو ناي زيغاتات مريت خوسد يبلون بخمسي دا خول زلون بر ناي تغرينيا ناتنا خوسد يبلون ناي كبسا ناتنا خوسد يبلون ناي متحد ازي زهاسينا زلون دحريت زوستنا زلو ازي خان ازين دحريت وستناي ترديني حجاب تصحف ابتينات كتصحف كم زبلكها ويا بتي قرب كاي بيدي 5 زبلكها من اساس 7 8 عمتات زنغرزي سروس ده مخانون نمغيارو كبير جن كازي كال كم زي كونين خاص مير كازلخا جن كابز غزي زين فلا بدغزلو ايرتراوያን يترفت متحت كبسا خمس زبلكو خان يورجاون كم حدا مفلالي وسيدوم مولو موز دا ايكبدن دو متحت كبسان زبل كونا ودماتي مسلمين كريستيان زبل ويكا ايرترانا كلتيا ناي كريستيان ناي مسلمين ويكا ناي متحت كبسانيا يلكام كففالو كم حدا وهو بحقي متحتاو بوليتيكال كايلغا كم حدا وهو بحق توسيدون دي زلو إذا ما غيارو ايكبدن دو تعنت حيلي حيزكات بيجس كازلخا هو كبيدي نزهون أنا نقحت تمهرتي ويك أنا نقحت انتاش مو كل زي صعرق قالتي سب كم زي نايكل سمت رايز مسلو ناي برت رايز مسلو قالس مالتي تزغف قالتي نتي برت حزوا زلو سب ناب منقحي نعو ناب حدا نجر ممصاي ناب صبق نجر نهاجر تكم زيات هذا خبرت برد لهم دا ماشين كتكسون دي بعلو خا تكوس ملي خاون حدا سب او زغبرو نغري مالت برحق تتخاخص الله يوكرين ماشين مالت عجاب زي هو واغا خفل دي تلكاوا ايردوني سبتاي تبلا لها قال سبتاي بلكاوا እዚ ሕጅስ እዋኑ ዲ ኣገዳሲ ኸዲ ገለመ ብለካ ብኡ እንዳ ፈረስካ ኸለኻ ብኡ እንዳ ፀገም እንዳ መፀካ ኸሎ ነፍሶ ኩሉ ሰብ ክሕሱ እንተዘይደሊ እዞም ምትእኻባት ኩለን ዘጋጠማ በዚ ናይ እስላም ክርስቲያን ንኣብነት ኪዳን ብምንታይ ፈሪሱ ኢልካ ሕተት ኣብ ባይቶ እንታይ ፀገማት ኣለዎም ሕተት ኣብ ገለ ውድባት ኣብ ምንታይ ተፈንጭሎም ሕተት ሰውራዊ ባይቶ ካብ ታሽሙ ኪዳን ዲሞ ካብ በንም ክወፁ ኸለዉ ብምንታይ ወፅዮም ሕተት ኤቭሪቲንግ ተኸድካ ኣብዘን ናይ እስላማይ ክርስቲያን መታሕት ከበሳ ኣውራጃታት ገለን ኣብ ዓይን ዝሰራ ነዚአን ዳ ምን ክስዕር ዘይትኽእል ኮንካ ድሉ እንተዘይ ኮንካ እንታይ ዳኻ ተወድቕ ትጎይ ዘለኻ ጽባሕ ንኽትዋጋኣሉ ንዕኡ እሞኻስ ብኸምኡ ዝመፅኻ ሓደገኛ እዩ እዚ ሓደገኛ ፖለቲካዊ ነዚ ፖለቲካን ነዚን ከተተሓዝ ተፈቲንካ ማለት እዩ ሕጂ ኣነ እንታይ እዩ ካብ ሕጂ ክንጅምር ኣለና እየ ዝብል ክንሰርሓሉ ዘለና ምክንያቱ ሕጂ ኣቐዲምና ቀልጢፍና ብዝጀመርናዮ ክሰርሓሉ ዝጀመርና ቀልጢፍና ድማ ናብቲ ዕላማና ንክንበፅሕ ንኽእል ማለት እዩ ይፅናሓለይ ዘድልዮ ነገር ኣይኮነን ንገለሰብ ክሰልችዎ ክእል ንገለሰብ ክሕርቆ ክእል ገለሰብ ከዓ እታ ናይ ልቡ ይሃስዮ ክኸውን ክእል ንገለሰብ ከዓ ሕጉሶ ክእል
ግን ደፊሩ እውን ኣይብሎን ክኸውን ካብዚ ዝቐፅል እውን ካልእ መዓት ክህልወና እዩ ከምዚ ናይ ነዊሕ ግዜ ዝፀንሐ ሕማማት ምብንቋሲ ሕጂ ናትና ስራሕ ኮይኑ ዘሎ ማለት እዩ እዚ ልሙድ ኣባሃህላ ኮይኑ እምበር ካንሰር እዩ ክንብሎ ንኽእል ኢና ነዚ ናይ ኩሉ እታሽሙ ናይ ተቓልስና ማለት እዩ ቀዳማይ እንታይ እዩ ክረኣየና ዘለዎ ኣብቲ ዝኾነ ቃልሲ ክብል ከለና ሃገር ክንሃንፅ ከለና ኣብ ርእስና ትህነፅ ነው መጀመርያ እቲ ሃገር ክንሃንፅ ከለና ቀዳማይ ትዕዝብቲ ኣገዳሲ እዩ ንዓኻ ሽሻይ ርኢ ከብለካ ከለኹስ እንታይ እየ ዝርኢ ዘለኹ ሽሻይ ደ ዝርኢ ዘለኹ ከም ዜጋ ኦኬ ብሞያኻ ከም ጋዜጠኛ ብዓድኻ ክዝክረካ ክእል እየ ፀገም የብሉን ምሳኻ ንዓኻ መዓስ ይቐድም ርኤካ በይ ፈሊጠካ ክዝክር ክእል እየ ንዓኻ ክርኤካ ከለኹ ጎቦ ጎልጎል ገለ ጥራይ ዝረኣየኒ እንተዳ ኮይኑ እስቲል ንሱ እውን ንፀወታ ነቲ እንስሳታት ኣብኡ ዘብል ዓካት ድዩ በለስ ድዩ ክዘክረካ ክእል ወይ እንጀራ ወይ ገንገሪባ ክዘክረካ ክእል እዩ እዚ ፀገም ኣይመሃለዎን እቲ ፀገም እንታይ ዝኸውን ዘሎ መጀመርያ እቲ ስማዓካ ነቲ ትሰሚዕካ ዘሎ ነቲ ኢንፎርሜሽን ረኺብካ ዘለካ እቲ ሓበሬታ ወይ ትፍልጠት ረኺብካ ዘለካ ብኸመይ ትጥቀመሉ እዩ እዚ ሕጂ እቲ ሰብ ክረኣየካ ከሎ ሃይማኖቱ ዝመፀካ ተኮይኑ ቀዲሙ ብርእሱ ብሄሩ ዝመፀካ ተኮይኑ ከምዚ ካልእ ድርብነት ከምዚ ክንብሎ ፀናሕና ገለ ክመፀካ ተኮይኑ ከም ሽዑ ከዓ መሊስካ ንዑ ከዓ ከም ስግኣት ትሪኦ እንተ ኮንካ እቲ ሓደገኛ ማለት እዩ ሕጂ ተመጀመርያ ምርኣይ እንድያ ናብቲ ሓደገኝነት ትወስድ ዘላ ኣይትርአይ ኮንኩን ዝብል ዘለኹ ንኣብነት ሕጂ ንሓደ ዓረብ እንተ ርአዮ ካብዞም ዓረብ ሃገራት ዘሎ ዓረብ ዝዛረብ ኮይኑ ሰሚዕኒ ዓረብ ብመልክዑ ማለት እዩ ከምኡ ኮይኑ ርአዮ ኦኬ ናይ ዓረብ ቋንቋ ናተይ ኣእምሮ ናይ ዓረብ ክሓስብ ግዴታ እዩ ፃዕዳ እንተሪአ እንግሊዝኛ ክሓስብ ግዴታ እዩ እሱ ወላ ሓደ ብፈለየ ኮንኩን ግን ንዑ ተጠቂመ ግን ብኡኡ ደ ካልእ ስጋኣት ድዩ ዝስማዓኒ ዘሎ ምስኡ ሓደ ሰላማይ ምዃኑ ፀገም የብለይን መስቀል ሓደ ካ ክንምንታይ መስቀል ኣብ ዝግበር ፀገም የብለይን ግን ንዕኡሲ ተጠቂመስ እንታይ ስጋኣት ድየ ዝርኢ ዘለኹ ወይ ካብ ልዕሊኡ ልዕልና ከርኢ ድየ ዝፍትን ዘለኹ ንዕቆ ድየ ዘለኹ የንእሶ ድየ ዘለኹ እዚ ሕጅቲ ሓደገኛን ክዕረ ዘለዎን ዋጋ ምኽፋል የድልዮ እወ ክድብድቡና ድዮም እወ ግን ኣብታ ፅብቕቲ መንገዲ እንተዳሃሊኻስ ኣብኣ ምቕናዕ ኣብኣ ምኻድ ተሓይሽ ፅቡቅ ሕራይ ናብ ተመክሮካ ክንመፅእ ኢና ኣብ ኢትዮጵያ ዝተመክሮካ ተመክሮ ዝተዓዘብካ ትዕዝብቲ ነዚ ፅሑፍ ዝክፅሕፍ ድረኺት እንድሕር ፈጢሩ ኮይኑ መረዳእታካ ዳግም ክትሓስበሉ ድረኺት ፈጢሩ እንድሕር ኮይኑ ንነገራት ደጊምካ ክትሪኦም ከም ዘለካ ድረኺት ዝፈጥር እንድሕር ኮይኑ ምዚ ፅሑፍ ምዚ ሓሳብ ብምትእስሳር ክትነግረኒ እንታይ ተመኪርካ ኣብ ኢትዮጵያ በቶም ሽዑ ግዜ ዝነበሩ ኢህወደግ ዝበሃል ናይቲ ሃገር መራሒ ዝነበረ ፓርቲ ብሕወሓት ድማ ብዛዕበየ ዓብላሊ ተራ ስለ ዝነበሮ እንታይ ተዓዚብካ ብጣዕሚ ደስ ዘይብል ትዕዝብቲ ኣብቲ ኣርእስቲ ፅሒፈያ ዝነበርኩ ሽዑ 2013 ፅሒፈ ነይራ ሓንቲ ፅሕፍቲ ኣብ ዌብሳይት ኣብ መስከረም ዶትኔት ገለ ነይራ ሕጂ እኳ የላን ግን ኣላትነታ ፅሕፍቲ ዝቐረባ ግዜ ክጥቃዓ ክእል እየ ኣብኡታት ተንኪፈ ነይረ ተናኺፈ ነይረ ገለገለ ሕጂ ኣብኡታይ ትብል ኣርእሲ ሂበያ ነይረ ተሓቂ ክትፈልጣ ኢኻ ተሓቂኻ ሓራኸ ተውፃእካ እያ ትብል ሕጂ ኣብኡ ዝሪኦ ዝነበርኩ ብዙሓት መራሕቲ ናይ ውድባት ገለ ዝፈልጦም ዕድል ረኺበ ኣነ ዕድለኛ ኮይነስ ኣብ ሱዳን ኣብ ገለሲ ዝፈልጦም ሰባት ረክብ ነይረ ሰበስልጣን ናይ ኤርትራ ዝነበሩን ኣብቲ ቃልስኻ ዝመርሑ ዝነበሩን ሕጂ ከመይ እቲ ኩነታት ይዕልሉኻ ምሽ እሞ ከመይ ጌርኩም ዳኣው ትቃለሱ ኣለኹም ትብሎ እሞ ዝብኢ ክሳብ ደልዎ ይሕንክስ ይብሉና ማለት እዩ እሞ ኣነ እዛ ምስላ እዚ ኣይፈልጥዋ እንዲዮም ኮይኖም ህወሓት ትብሎም ነይረ ማለት እዩ ማለት ግድን እዮም ክፈልጥዋ ግን ኮነ ኢሎም ዝገብርዎ ከም ዘለዉ ማለት እዩ ተረኢኻዮ ግን እዚ ኣብኡ ዝጀመረ ጥራይ ኣይኮነን ኣቐዲመ ምስክርነት ምሃብ ሱዳን እውን ናታ ፀገም ኣለዋ ማለት እዩ ሱዳን ከዓ ነቲ ናይ እስላማዊ እንቅስቃስ ዝነበረ ሓብሒባ ነቶም ካልኦት ከምቶም ማእከሎት ማእከላይ እንታይ ዛሪኣ ማለት እዩ ነቶም ካልእ ዓይነት ርእቶ ዘለዎ ክህሉ ይክእልኒ እዚ ማለት እዩ ባዕላ ጋእዝያን ገለገለ ክፍጠሩ ይክእሉን እዮም ማለት እዩ ኣብኡ ሕጂ ኣብ ኢትዮጵያ ክትከይድ ከለካ ከዓ እስላማዊ ምንቅስቃስ ገለገለ ክፍጠር ኣይክእልኒ ወይ ከዓ ብዙሕ ክሰርሕ ኣይክእልኒ ኣብኡ ናይ በቲ ንሳቶም ዘለዎም ባህርዮም እንታይ ምክፍፋል ዘርኢ ነይሮም ናይ እዚ ብሄራዊ ብፍላይ ብሄራዊ ዝመታሓት ከበሳ ዝብል ማለት እዩ ሓደ ካብቲ ናተይ ናይ ውልቃዊ ተመክሮ ዝሓፈሻዊ ትዕዝብትን ተመክሮን ክንሱ ናይ ውልቃዊ ተመክሮ ግን ምስ ስምረት ከለና ማለት እዩ ኣብ ስምረት ከለና ምስ ኣብ ሱዳን ዝነበሩ ኣባላትና መፅኦም ነይሮም ኣነ እውን ገሸ ነይረ ካልኣይ ግዜ ከይደ ነይረ ዝርርብ ንገብር ነርና ማለት ንሳቶም
ሓደ ሰብ ጥራይ ተወኪሉ መፅኡ ስለ ዝነበረ ካብቶም ተወከሉስ ሓደ ሰብ ወኪልና በዓልና ግዝያዊ ሂብናዮ ስለ ዝነበርና ድሓራይ ንሳቶም ካ ወኪሎም ሒዞም ምስ መፁ በዓልና ኢና ንመርፅ ኢሎም ኦኬ ኢልና ንዘራረብ ነርና እንዳዘራረብና ከለና ብጣዕሚ ዘኽብሮም ሰባት እዮም ክሳብ ሕጂ ፅቡቅ ዝምድና ኣለና ምስ ገሊኦም እንታይ ይገብሩ ንዓና ንሕና ነቲ ሽግር ክንፈትሖ ምክንያቱ ኣብቲ ሓንጎል ናይ ሰብ እንታይ ዘሎ ኣብቲ ስምረት ዘለው ሰባት ምሳና መሳርሕታይ ዘለው ከምዛ ዝብለካ ዘለኹ ደቂ መታሕት ደቂ ትግረ ደቂ ወይ ከዓ ኣመንቲ እስልምና ገይሮም በዚኦም ዝርእዮም በዛ ዓይነት እዚ ተረዲኻ ኣለኻ ንሳቶም ንበዓሎም ከምኡ እዮም ዝርእይዋ ነብሶም ምክንያቱ ብጋህድ እዮም ዝሓትኑ እዮም ማለት ንሕና ናይ መታሕት ናይ ገለ ሽዑ ኣነ ናተይ ታክትዕ ከምታ ኢለያ ዝነበርኩት ቪድዮ ንሳ ነይራ ዋላ ብካልእ ኣጋጣሙን ከምኡ ተዛሪበላ ፈልጥ እየ ንስኻትኩም ኣብ ሱዳን ዘለኹም ኤርትራውያን ኢኹም ኣብ ሱዳን ዘለኹም ደቂ ትግራይ ይኮንኩም ኣስላም ኣይኮንኩም ገለ ይኮንኩም ንስኻትኩም ኣባላት ናይ ስምረት ኣብኡ ዘለኹም ኤርትራውያን ኢኹም 99 ሚእታዊት ትግረ ይኹኑ ካልእ ይሃልዎ ጀበርቲ ሃልዎ ትግርኛ ሃልዎ ዳዝማረ ንስኻትኩም ኤርትራውያን ኢኹም ልክዕ ከምቲ ብእስራኤል ዘሎ ከምቲ ኤውሮጳ ዘሎ ማለት እዩ ኣብ እስራኤል ዘሎ ኤርትራዊ ኢኻ ስለዚ ክርስቲያን እዩ ኣይኮነን ከለቱ ከምኡ ክንብል ተኮይና ዳ እሞ እቲ ፀብፃብ በብ ክንዲዚ 99 ክንዲዚ ገለ ክንብል ኢና እዚ ካሊእ ይኽኣቱ ጌጋ ይብሎም ነይሮም ሕጂ በዚ ናተይ ብዙሕ ዝድግፍ ገሊኡ ትም እዩ ዝብል ትፈልጦ ኢኻ ብዙሕ ዝናትና ሰብ ትም ይብል ኣብ ልቡ ቤላ ይትፈልጥኒ ኢኻ ገሊኡ ከዓ ማለት ብጋህዲ ከማን ከይተረፈ ብኣፉ ዘውፀሎ ማለት እዩ ንዓቶም ዝጎድኦም ሰባት ኣሎ ንሳቶም እውን ንባዕሎም ዓብይ ፀገም ዝነበረ እቲ ጀነራል ክእክቦም ማለት እዩ ኣነ ዝርብ ውዕል ምስኣቶም ንዕሪ ንውዕል በቲ ምስኣም ኮይና ንዕሪ ገለ ነብል ምኽሮም ሽዑ ናይ ዳይኹም ገለ ብሎም ጀነራል ፀዊዕና ኣሎ ኣኼባ ናይ ደቂ መታሕት ገለ ኢሉ ዋ ከመይ ገይሩ ናይ ደቂ መታሕት ኢሉ ይእክበኩም ንስኻትኩም ከትብልኩም ንምትእከቡ ኣነ ንዑ ተንኪፈሉ ነይረ ግን ንዓቶም ያነ ንሳቶም ሕዋት ኢና ከመይ ጌርኩም ናይ ደቂ መታሕት እንዳበለኩም ከመይ ጌርኩም ደቂ መታሕት ኢልኩም ትኸዱ ኤርትራውያን ደይኮንኩምን ብኤርትራውያን ኢና ንሕና እንተዘይልና ባዕልና ዘይዕድል ተዘይሂብና ኣብ መንጎና ከኣቱ ዝኽእል የለን እቲ ፀገም ሕጂ ሪኢኻ ኩሉ ሰብ ኮይኑ በቲ ረብሪብና ወላ ሓንቲ ይሰርሐን ትፈልጦ ኢኻ ትውፅኢቱ እንታይ ስምረት ናበይ ገፁ ከይዱ ድሓን ንሱ ካሊእ ሕጂ እዚ ሓደ ካብቲ ብዓይነይ ዝረኣኽቦ ተመክሮታት እዩ ማለት እዩ እዚ ናይ መታሕት ከበሳ ናይ ብሄራት ዝኾነ ሰብ እክብ ኢሉ መፂኡ ናይ ብሄር ከም ዝገብር ኢሎም ንሳት ምክንያቱ እቲ ፕሪንስፕል ናቶም ንሳቶም ህወሓት ካብ ቀደሞም እዚ ብሄራዊ ዝብል ኣምር ክሰርሕሉ ይደልዮም ካልእ ምናልባት ክበታትኑ ስለ ዝደልዩ ነቲ ሓይሊ ክኸውን ይኽእል እሱ ድሓነይ ከምዚ ስፔኩሌት ከይንገብሮ ካብ ካልእ ስንተና ከይንኣቱ ማለት እዩ እንተኾነ ግን ድሓን ምስቲ ኣይዲዮሎጂ ናቶም ነተኣሳስሮ ምስናትና ግን ኣይከይድኒ ምስናትና ኣይዲዮሎጂ ንዓና ይፈላለየና እዩ ውሑዳት ኢና ብልዕሊ ምውሓድና እቲ ብዝሒ ኣብ 9 ብሄራት ዲኻ ተልካዮ ድሓን በቲ ልሙድ ማለት እዩ ናይ 9 ኢና ነንበይና እንተጌርናሲ ሃገር ኣብ ክንደያ ክትከውን ኢትዮጵያውያን እኳ ከምኡ ተገበሩስ እኳ ኣትሊስት ብዙሓት ሓደ እቲ ዝወሓደ 8 ሚልዮን 3 ሚልዮን ገለ ህልዎ እኳ ንዓናስ ኣይወፃናኒ ስለዚ ብዙሕ ፀገማት ኣጋጢሙ ዋላ ንሳቶም ትፈልጦ ተኾናት ድሒሩ ዝነበረ ኣነ እኳ ብወረ ዝፈልጦ ማለት እዩ ቀልጢፈ ስለዝሰሓብ ኩሉ ያ ከምዚኢታት ኣጋጥም ነይሩ ንኽብለካ ኢለ وانا حتى تاي كوينه مثل زلو خلو مع تنبر فولتيز بغيره جيجن دحان سيغزينات كايو ناي مملاس عدلنات كايو سلازي امو ازي تبلو زل خاص جماعات تراي كالو سبات حجه الراي مهود زي الراي مهل سنتم سبات انتم تعزبت نغدفو بخميد امو يفتح يتيم ابكن متحتن كبسان زبل مكفافلي وي مصوعي انتاي يتقمسه ابكن كريستيانين المسلمين يلون تا ارتراب كل تشعت ابقل زخفافلا انت عينتها قابد أمو يتقب نتي نتفللي كمي جيرو حوافا يبزوخنا من قد يحزو تبوليتيكا خمي ما أزني حز انتاي ملكع يحز زنا قال زنا هو قد بناتكا زنا خيو سردا خيو زبز خيو مدن نمتا انتولو نا يكو عنتو يكو منغو مليسياني مثلا سامحاو مخنيات مجمريا كنودب كلنا بمتحد كبسا بسلام بكريستيان بقلا عين ودب دق حدا قال كباب خنكون خلنا بجغرافي دي بقانقا دي بقلا دي اتن حنا نبلون تن حنا نوكلو تندليو زلنا حسابني نخلاتنا ناب كوباتسي انتي ترالو نحسب زلنا ابتم تم دق متحدين كبسان دي كبحال دليم ابتم دق متحتن كبسان انت عينت رئيتو لو يتزوسن
ኣብ እስላም ክርስቲያን እንተኮይኑ ኣብ እስላም ክርስቲያን እንታይ ኣለዎም እምበር ደቂ እስላም ስለ ዝኾኑ ደቂ ክርስቲያን ስለ ዝኾኑ ኣይኮነን መጀመርያ በዚ ክሪኦ ኣለና ካልኣይ ተኣኪቦም ተፀኒሖምና ከምኡ ቀልጢፍና እንታይ መደብኩም እንታይ ገለ ከይበልና ኣይንፍራ ንርአዮ ምክንያቱ ኣጋጣሚ ገለ ሰብ ብጂኦግራፍ ብቋንቋ ብገለገለ ተኣሳሲሩ ሓደ ርክብ ገለ ክፈጥር ይፍትን ኢና ኣብነት ኣብ ኒውዚላንድ ዘለና ሰብ ሓደ ቦታ ክንጅምር ንኽእል ኢና ሓደ ነገር ነው እቲ ጂኦግራፊ ንዓና ዝሕግዘና ዘሎ ማለት እዩ እቲ ትፀገም ኣባና ኣብ ውሽጢ ኤርትራ ነቲ መታሓትን ከበሳን ዝብል ሓሳብ ሒዝና ንደገ ሒዝና መፂና ስለ ዘለና እዩ ኣብ ደገ ከኣስ መታሓትን ከበሳን ኣብ ሱዳን ዘለዉ ከም ናይ መታሓት ኣብ እስራኤል ዘለዉ ከም ናይ ከበሳ ኣብ ናይ ኤሮጳ ዘለዉ ገለ ኣዋላ ንሱ ናብ ርእስና ሓድሽ ጂኦግራፊ እውን የእቲና ኣለና ማለት እዩ ስለዚ እንታይና ክንገብር ደሊና ዘለና እንታይ ኢልካ መጀመርያ እዚ ናይ ክሊማ ጉዳይ ምዃኑ ፈሊጥና እዚ መታሓት ናይ ክሊማን ናይ ኣቀማምጣ መሬትን ምዃኑ ፈሊጥና ምስ ብሄር ምስ ባህሊ ዘይምትሓዝ ዘኽብላ ፀናሑ ማለት እዩ ካልእ ኣብ ክልቲኡ ኣብቲ መታሓትን ከበሳን ክንብል ከለና ዝተጓነዩ ሰባት ኣለዉ ንኣብነት ንእስ ዝበሉ ሕብረተሰባት ካብኡን ናብኡን ማለት እዩ ዘሎ እቲ ማይኖሪቲ እንብሎ ማለት እዩ ዓድና ማለት እዩ ንሳቶም ዳርጋ ይዝከሩን እዮም ምክንያቱ ከምቲ ሰባት እውን ሓቲተ ዝበልኮም ምናልባት ካልእ ሰብ ከምኡ ይረኣዩ ንኾን ካብቶም ኣነ ዝረኸብኩ ሓበሬታ ይዛረብ ዘለኹ ወዲ መታሓት እንተልካይ ሓደ ሰብ ሓደ ትግራይ ወይ ሕዳርብ ወይ ገለ ዝረኣዮ እቲ ኣከዳድንኡ ጀለብያ ገለ ዝረኣዮ ቀጥታ ወዲ ኩናማ ገለ ኣይረኣዮን እዩ መጀመርያ አንለስ ኣብቲ ከባቢ ዝፈልጦ ነቲ ቦታታት ወይ ከዓ ፅቡቅ ናይ ፖለቲካ ናይ ጂኦግራፊ ናፍልጦ ዘለዎ ከምኡ ክረኣዮ ይኽእል ኸውን ድሓን ዝኾነ ትወዲ ከበሳ ምስ በልካዮ ኣብ መንጎ ሳሆ ገለገለ ዘሎ ኮይኑ ዘይረኣዮ ሰብ ኣሎ ምክንያቱ ትወዲ ከበሳ ትግርኛ ገለ ዝብል ዘሎ እዚ ሕጂ ንብዙሓት ኣገሊሉ ከም ዘሎ ዘገልል ኣተሓሳስባ ምዃኑ ኣሚንና ክንገድፎ ኣለና ማለት እዩ ምክንያቱ ኣይውክለናን እዩ ንኩላትና ማለት እዩ ካልእ እዚ ብዙሓት ኣካላት ናይ ደገ ኢንክሉዲንግ ናይ ኢትዮጵያን ሱዳንን ዝኣመሰሉ ካልኦት ሃገራት ኣብ ምምቕቓልና ቀደም ማለት እዩ ናይ ፌደሬሽን ዋላ ዝኾነ ገለ ፀሓፍቲ ዝብልዎ ዋላ ገለ ሰነዳት ክትከይድ ከለካ መታሓት ክንዲ ዝቕመጡ ከበሳ ክንዲ ዝቕመጡ እዚታት ገለ ዝብል ዓይነት ተኣናግዶ እንተኽኢልና ንበድሃዮ ብካልእ መምዘኒ ይምዘኑና ካርታታት ይቀየር ከምኡ ሕጂ ነዚ ምክንያቱ እንታይ ብከምኡ ዓይነት ዝርኢኻ ኮይኖም ሓደ ሰብ ፖሊሲ ሜከር ኣብ ኣሜሪካ ዲ ኮይኑ ዘሎ ዩናይትድ ኔሽን ዝሰርሕ ዲ ወርኤቨር ገለ ዘሎ بقى يرئي زخيرك بقى رئيو حنقولو بو يزحسب بو متاني بقى يتفلطا نسخه خمس نحنا حجي بنيا خلناس نحنا كمان حزبنا اندافلطنا خلناس متحتن كبساني لنا نتالالنا نصوصا عمت 7 عمت شجرو لزنبرنا مالتي كالون كمزي داتا خندالو لنا كمزي بلنا حجي اوكي اب سراي قلا سراي زبحالالو اب كمزي كبسالو اب كمزي خمزلو خمزو زبزربا نبلو زلنا سي بداتا زخون እንታይ ኸውን መሲልካ ምናልባት ዳታ ይህሉ ኸውን ኣብ ኤርትራ ይፈልጥን እየ ኣብ ኤርትራ ትውሽጢ ግን ደገ ኣቬይለብል ኣይኮነን እዚ ሕጂ ዳታ ከነማዕበል ክንክእል ኣለና ሰብ ሽዑ እንታይ ትብል ኣለካ ዝዳ ከምዚ እንዲገለ ኢሉስ ንክፈልጦ ንፁር ይኾነሉ ካልእ እውን ከምዚ ሓድነት ዘለዎ ሲቪላዊ መንነት ገለ ከነዘንቱ ይግባእ እቲ ናይ ሬሽናትና ኣብ ክንዲ መታሕት ከበሳ ገለ ትብል ሲ ኤርትራውያን ኢና ደይትብል ተኻልኡ ኮ ዝኸል ኣካየልካ ይብልካን تا إيرانينا تقول كل خاصي زخلو هايمانوتات زلوا زخلو عقبة قل زلوا ما تحتن كبسام جغراف زلوا ونا يكو إيرانيا متبالغن نعنا تقمي اللو منياتو نزخم زعينة مفعلالي أبشجر زل ما كيودقنا حجزنا يخل نزخونه يكون زي ما تطلعي مونجو كشجرنا خل بوخن أكب يحشنا ولا نبأس كلنا نفعل خلنا بإيرانيا نفعل مالسي إيران كلنا نفعل ولا تفعلنا خلاص إيران نخن تبل تاشمية زلاتنا حسب زلاتنا I think حنتي وهي قال حتى خص خلك كمان دحرز مزانين أبسدتنا بالنت قال من انتخابات الله ولا تي بوليتيكون قصقاص راح يكون سي ولا بخباب انتخاباتنا الله ندحرت بخباب تخيبهم كأني نتخيل وقال زي مسوع الله ولا بمسلم خون غير بهيمانة كريستنا مسلم خون غير ولا بخباب خون غير بس تلو زلخانة متحتن كبسهم خون غير متخخب الله نتحدى وجن زي معدم مسخخ هلو زي مقبارون الله بزي بزح زي يرأي سخام بقولة تمكر كمثلني عندنا أنا هيمانات كلا أنا هيمانات كأني كريستنا مسلم راح يزلوا بإرتال كهاني مدرات الله تزي أماني وكأني كابن نتس أزخوني نتس أخون زدلي كلا عند هيمانات كهلو زدلي ون كهلو خمسة خير بقمة مئتاو يدليل كا جلس كهلو ماني بزعل بعض قلت أنا جلس كجلبلني
هو انتي تصقم لنا نحن كمزي حدا كمزي كاب قدم زحزنا يلك مسرت زحزنا سي I think عقباوያን ወይ ገለ ዓይነት ዓቀባውነት ወይ ብጌጋ ተረዲእና ያለና ማለት ሲ ሓደ ንለውጢ ገለስ ብዙሕ ኣይንሰርሕ ኢና ኣብቲ ተሓሳስባ ሰባት ክንቀይርና እንደል እምበር ተሓሳስባ ሳይንቀይርና ምክንያቱ ሲ ረኣየሞ 9 ብሄራት ካብ ዝበሃል ክንደይ ገይሩ ኣሎ ካልእ ብሄር ገለ ዝመፀ የለን ወይ ኣጋጣሚ ክንምድብ ከለና ሲ ዝኾነ ፀገም የለን ሕቶ ኸ የለን ዲ ናይ ብሄራት ሃይማኖት ክንብል ከለና ሃይማኖት ካልእ ዝፈለቀ ዝዓበየ ሃይማኖት የለን ክልተ ሃይማኖት ይብለካ ነው ኣብ ሃይማኖት ንባዕሉስ ኣብዚ ዓዲ ሕጂ ካሕቶ ካሎ ኣሪ ክርስቲያን ኦር ካቶሊክ ይብሉካ ማለት እዩ ንዓና ሕጂ ክልቲኡ ሓደ ኢና ዓና ምሽ so they like are Christian or Catholic ይብሉካ ሕጂ ኣብዚ ሙስሊም ዲኻ ክርስቲያን ገለ ከማን ከይበሉ ከም ሳልሳይ ራብዓይ ምርጫ እዮም ዝገብሩልካ ዘለዉ ሕጂ ኣብ ኤርትራ 4 ተፍቂድካ ብኡ ኻ ስኻ ሓንጎልካ ተቕበሎ እንተኮይንካ እዚ ሕጂ ፀገም ኣለካ ማለት እዩ ህዝቢ ይፍልቕ እዩ ርኢናያ ኻ ዋላ ሓንቲ ንኣብነት ድሕሪ ዝመፀ ናይ ፕሮቴስታንት ኣሎ ናይ ጀሆባ ዊትነስ ኣሎ ብዛዕበየሉ ማለት እዩ መዓስ ይመፅ ብልክዕ ክዛረብ ተዘይከኣልኩ ዘይፈልጦ ማለት እዩ ናይ ኣብ ናይ እስልምና ኣብ ናይ ሱፊ ኣብ ናይ ለፊ ገላት ተሓሳስባ ዘሎም ሰባት ኣለው ሕጂ ሓደ ቦታ ጥራይ ጠፍሊቕካ ክትነብር እምነት ዘይብሎም ኣሎ ካልእኻ ዝኸፈአኸ እምነት እናሃለዎም ከሎሲ ጣዖታት ኢልና ንብሎም ሰባት ኣለው ጣዖታት እዮም ዘምልኹ this is like ሓደ ካብቲ ሓደገኛ ሃገራውነት ይኹን ንሰብ መሰሉ ከማን ዝኸሊ ምክንያቱ ንስኻ ጣዖት ተምልኽ ኣሎ ትብሎ ንስኻ ጣዖት እዩ ንዓኦ ቅዱስ መሬት ኣለዎ ንስኻ ልክ ሓንታ መስጊድካ ወይ ከዓ ቤተክርስትያንካ ክፈርሰካ ደሊ ናቱኻ ቅዱስ መሬት ተልያቶ ጎቦ ድያ ገዛ ድያ እምኒ ድያ ናቱ ያ ኣይትትንክፋን ያ ቅዱስ መሬት ሓንቲ ያ ትብፅሓካ ታ መሬት ታ ሃገር ሕጂ ኣብዚ ውሽጢ እዚ ብዙሕ ፀገም እዩ ዘለና እስላማይ ክርስቲያን እቲ ደርፍታትና ብኡ ስለ ዝተነድቀ እቲ ታሽም ገለ ከም ታሪክ ኮነ ቆምጦ ንኽእል ኢና እስላማይ ክርስቲያን 9 ብሄራት ዝራሙ ሃገርካ ገለ ዝብል ገለ 9 ብሄራት እሱ ታሪክ እኮ ኣብቲ ግዜ እቲስ ንሱ እኮ ሰሪሕ እዩ ተጠቒምናሉ እኮ ንኸውን ኢና ተወዲ ግን ካልእ ሂወት ኢኻ ዘለኻ ሓደ ሕብረተሰብ እንዳሰፍሐ እዩ ዝኸይድ ስለዚ እዚ ኢታት ሓደ ካብቲ ፀገም እዩ ዋላ ኣብዚ ታሕት ከበሳ ይኹን ዋላ ካልእ ይኹን ኩሉ ዝመፅእ ማለት እዩ ሕጂ መታሓት ከበሳ ክብል ከሎ ሰብ እቲ ወይነ ደጋኸ ኣብ ርእሱ ኣይኣትወን እዩ ማለት እዩ ኣብቲ መንጎ ዘሎስ ከመይ ክኸይድ እውን ኣይርኢን እዩ ሕጂ እቲ ቅርብ ኢልካ ምጥማት ዘድልዮ ኮይኑ ይስማዓኒ እዚ ካብዚ ሓደጋ እዚ ካብዚ ሕማም እዚ ክንላቐቕ ተስፋ ገብር ብዛዕባ እዚ እውን ኣሎ ቅድሚ ሕጂ ፀሓፍና ኣሎ ግን ብመደብ እውን ክነቕርቦ ኢና ማለት እዩ ፅቡቅ ስለዚ ዝበዝሕ ተንኪፍካ ኣለኻ ዋላ ቀድመ ቢልካ ብዝሓተትካ እውን ቀድመ ቢልካ መሊስካ ፀኒሕካ ኢኻ እሞ ተወሳኺ ሕቶ ዘለኒ ኣይመስለንን እስከ ክበሃል ኣለዎ ትብሎ ናይ መጨረሻ ዘለሰዓክዎ ወይ ከዓ ከም መዘኻኸሪ ክትጠቕሶ ትደሊ ወይ ኣንደርላይን ክትገብሮ ትደሊ እንድሕር ኣሎ ኮይኑ ሰማዓካ ወኣነስ በቃ እቲ መታሓት ከበሳ ዝብል ወይ ገለ ዝብል ኣብ ፖለቲካ ኣይነእትዎ ሰልፍታትና ይኹን ውድባትና እንድሕር ሕጂ ዋላ ውክልና ዋላ ባይቶና ዋላ ገለ ምስከምኡ ተኣሳሰር የብሉን ሰባት ብዓቕሚ ክመፁ ክኽእሉ ኣለዎም ዝተሃሰየ ወገንና እንተዳሃሊ ዝተሃሰየ ወገንና እዩ ዝኾነ ይኹን ኣይገድስኒ ክስቶዩ ኣይኮነን ገለ ይትኮንካ እንትብል ብከምኡ ኮይነ ኢሉ ከምኡ ኢሉ ዝበደለ እንተሃልዩ ግን እዚ ገበነኛ እዩ ኩላትና ኢና ንሕዞ ኩላትና ኢና ንኸሶ ምክንያቱ ንሱ ፀገም ዘለዎ እምበር ንሕና ኣይኮንናን ዘለና ፀገም ስለዚ ንሱ ስለ ኣኽራሪ ተሓሳስባ ሓደገኛ ተሓሳስባ ሒዙ ስለ ዝመፀስ ስለምንታይ ኢና ንሕና ንበኣስ ስለዚ እዚ ሓደ ዜጋ ሓደ በዳሊ ዜጋ ኣለና ሓደ ሃገር ሓደጋ ዘእቱ ኣለና ሓሳብ እንትኾነ ከምኡ ሓሳብ ከም ዝመፅእ ከሎ ንክልቴና ንኩላትና ይስዕር እዩ ወሬቨር ክልተ ትበሃል ዘሎ ማለት መቃቐል ዘለካ ንኩላትካ እዩ ዝሃርመካ ዘሎ ሰብ ከዓ ከነብል የብልናን ሸለል ክንብል የብልናን ከነናእስ የብልናን ዓብሊልና ስለ ዘለና ማጆሪቲ ስለ ዝመስለካ ነቲ ማይኖሪቲ ኣይትንዓቆ ኣይተናእሶ ኣኽብሮ ሓደ እዩ ናትካ መሰል ነዛ ኩላ እዚኣ ትመፅእካ ሽዑ በዚያ ክዓፅዋ ትደሊ ሰብ መጀመርያ ከም ዜጋ ረኣዮ ከም ሰብ ረኣዮ ማለት እዩ ከም ዜጋ ረኣዮ ከም ዜጋ ክትሪኦ ከለካ ድሕሪኡ ንስኻ ሽሻይ ሃይማኖትካ ከኽብረልካ ብሄርካ ከኽብረልካ ወርኤቨር ናትካ ምርጫታትካ ኦፖርቹኒታትካ ኩሉ ከኽብረልካ ምክንያቱ ንስኻ ኢኻ ሽሻይ ብላዕሊ እንተመፅካ ግን ወዲ መታሓት ኢለካ ተመፅአ ወዲ ከበሳ ኮንካ ትፀንሓኒ ኣስላማ ኢለ ተመፅካ ወይ ክርስቲያን ኢለ መፅካ ሃይማኖት ገዲፍካ ትፀንሓኒ ሕጂ እንታይ ዝኸውን ዘሎ እዚ ንስኻ ናትካ ትገብሮ ዘለካ እምበር ናይ ሃገር ክኸውን ብቐጥታ የብሉን ስለዚ ንስኻ ኢኻ ትተኸብር ንዓኻ እያ ከኽብረካ ዘለኒ
እንታሪ ሃይማኖታት ከኽብር ኮይኖም ሃይማኖታት ከምፅአ ዘየለው ኤርትራ መዓት ኣብ ዓለም ዘሎ ሃይማኖታት ከኽብር ዘለኒ ማለት እዩ ምክንያቱ ኣይፍለጥኒ ሓደ መዓልቲ መፅእ ኸውን ኢለ ንዓኻ ግን ንዓኻ ከም ዜጋ ተኽቢረካ ግን ኩሉ እዩ ዘኽብረልካ በዚኣ ክንሪኣ ይደሊ በዚኣ ንዓፅብ ደስ ይብለኒ ቴንክ ዩ ፅቡቅ ኣነ እውን ስለ ዝሃብካኒ ግዜን መረዳእታን መብርህን ዝገበርካዮ መፅናዕትን ኣመስግነካ ደጊመ ሕጂ እውን ሰማዕቲ ለብዋ ዘለኒ ብቐዳማይ ዝገበርኩ ቃለ መጠየቕ ኬጋ ቃል ነይሩ ኤርትራ ምስ ኢትዮጵያ ሓውታት ይኮነ ተገዚኣ ከም ዝነበረት ኣምን ስውን እዩ ተሓቂ ግን ደጊመ ይቕረካ ሓቲ ደሊ ስለዚ መርሃዊ ኣዝየ ኣመስግነካ ነዛ ዓድም እንተጠቂመላ ኣለኹ ንርእሰይ ይቐኒለይ ፅቡቅ ምእረምታ ሰላም መዓልቲ